ክቡራት ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ባረንቱን መቐርካን ተሳታፍነትኩም ኣብ ልምዓታዊ መደባት ንምሕያል ተዘትዩ። ኣብ ከተማ ከረን ኣብ ተራ መንእሰያት ኣብ ሓድሽ መዋእል ተዘትዩ። መንግስቲ ፈረንሳ ንዘቕረቦ እማመ ለውጢ ሕጊ መልዕሎ ዝቃወም ሰላማዊ ሰልፍታት ትማሊ እውን ቀጺሉ ውዒሉ። ሩስያ ንዝመጽእ 4 ዓመታት ኣብ ዓበይቲ ኣህጉራዊ ስፖርታዊ ውድድራት ካብ ምስታፍ ተኣጊዳ። ኣብ ንኡሳን ዞባታት ባረንቱን ሎጎ ዓንሰባን ተሳታፍነትን ኣበርክቶም ከም ኣብ ልምዓታውን ትሕተ ቅርጻውን ንጥፈታት ንምድንፋዕ ዝዓለመ ርክባት ብ3ን 5ን ታሕሳስ ምስ ወከልቲ ህዝቢ ተኻይዱ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ኣብ ክልቲኡ ቦታታት ኣብ ዝሃቦ መግለጺ፣ ማዕረ ማዕረ እቲ መንግስቲ ዘካይዶ ዘሎ ዓበይቲ ልምዓታዊ መደባት፣ ህዝቢ እውን በብኸባቢኡ ተወዲቡ ከሰላስሎ ዝጸንሐ ንጥፈታት፣ ካብ ዝመጽእ ሓድሽ ዓመት ብዝሓየለ ኣወዳድባ ንምትግባሩ ምድላዋት ብኣጋ ክጻፈፍ ኣዘኻኺሩ። እቶም ኣተኩሮ ዝወሃቦም ስራሓት ብቐንዱ ኣብ ምዕቃብ ማይን ሓመድን፣ ምግራብ፣ ምጽጋን ጽርግያታት፣ ምፍዋስ ማይ ከዖታት፣ ምድንፋዕ ምንጭታት ማይ፣ ምጽጋን ትካላት ማሕበራዊ ኣገልግሎት፣ ምሕያል መደባት ከባብያዊ ጽሬት ከም ዘጠቓልል ኣቶ ኣብርሃ ጠቒሱ፣ ኣድማዕነቱ ንምርግጋጽ ተሳታፍነት ህዝብን መሓውራት መንግስትን ክዓዝዝ ተላብዩ። ተሳተፍቲ ብግድኦም ቅሩብነት ድሕሪ ምርግጋጽ፣ ምስ ትግባረ እቲ ማእቶታዊ መደባት ዝተሓሓዝ ብመገዲ ኣካላት መንግስቲ ጠመተ ክግበረሉ ዝግብኦ ጉዳይ፣ ቀረብ ናውትን ፍታሕ ዘድልዮም ጉዳያትን ኣቕሪቦም። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ኣብ መወዳእታ፣ እቶም ዝቐረቡ ጉዳያት መምስ ዝምልከተን ኣካላት መንግስቲ ብምልዛብ፣ ደረጃ ብደረጃ ንምፍትሖም ዘድሊ ጻዕሪ ከም ዝግበር ድሕሪ ምርግጋጽ፣ መሰረታዊ ፍታሕ ኣብ ዝካየድ ጻዕርን ስራሕን ስለ ዝምርኮስ፣ ዝወጹ መደባት ንምዕዋት ተሳታፍነትን ኣበርክቶን ሕብረተሰብ ክዓዝዝ ደጊሙ ኣዘኻኺሩ። ኣብዚ ተኣትዩ ዘሎ ሓድሽ መዋእል፣ መንእሰያት ውዳቤኦም ኣሓይሎም ኣብ ልምዓታውን ህንጻውን መደባት ሃገር ዝገብርዎ ንቑሕ ተሳትፎ፣ መሰረት ናይ ኩሉ ንትግባረ ዝብገስ መደባት ከም ዝኾነ፣ ዝሓለፈ ቀዳም 7 ታሕሳስ ኣብ ከተማ ከረን ኣብ ዝተኻየደ ኣኼባ ተገሊጹ። ካብ ሚኒስትሪ ሃገራዊ ልምዓት መንእሰይ ሳምሶን ብርሃነ ምስ መንእሰያት ሰራሕተኛታት መንግስትን ኣባላት ሓይልታት ምክልኻልን ኣብ ዝሃቦ መግለጺ፣ መንእሰይ መንኮርኮር ምዕባለን ዓንዲ ቁጠባን ሃገር ከም ምዃኑ መጠን፣ ደረጃ ንቕሓቱን ውዳቤኡን ንምብራኽ መሰረታዊ ከም ዝኾነ ጠቒሱ፣ እዚ ዕማም እዚ ንሓደ ኣካል ጥራይ ዝሕደግ ከም ዘይኮነ ገሊጹ። ንተራን ኣበርክቶን መንእሰያት ኤርትራ ቅድምን ድሕርን ናጽነት ዝምልከት ሰፊሕ መብርሂ ዝሃበ መንእሰይ ሳምሶን፣ ኣንጻር ኩሉ ትሕተ ሃገራዊ ኣተሓሳስባታት ኣትሪሩ ዝተቓለሰ፣ ጸኒዑ ዝመከተን ዝተዓወተን ምዃኑ ጠቒሱ፣ ኣብዚ ተኣትዩ ዘሎ ሓድሽ መዋእል፣ ኣብቲ ዝጸንሐ ድልዱል ሰረት ተመርኲስካ፣ ብልዑል ንቕሓት ዓጸፋ ስራሕ የድሊ ከም ዘሎ ኣገንዚቡ። ማሕበራዊ ፍትሒ ንምንጋስ ክትግበሩ ዝጸንሑ ናይ ልምዓት ስትራተጂታት ከከም ቀዳምነቶም ይሰላሰሉ ከም ዘለዉ ጠቒሱ፣ ኣብ ጽላታት ሕርሻ፣ ሃብቲ ባሕሪ፣ ቱሪዝም፣ ጸዓትን ማዕድንን፣ ኢንዳስትሪ፣ መጓዓዝያን መራኸቢታትን ዘሎ ዕቑር ጸጋታት ኣብ ረብሓ ህዝብን ሃገርን ንምውዓል ብሰፊሑ ተታሒዙ ከም ዘሎ ሓቢሩ። ሓላፊ ጨንፈር ሃማመተኤ ዞባ ዓንሰባ መንእሰይ ኣዛዚ በረኸት ኣብ ብግድኡ፣ ስነ ምግባር መሰረት ብቑዕን ኣድማዕን ሃገራዊ መንእሰይ ከም ዝኾነ ብምጥቃስ፣ ሕብረተሰብን ኣካላት መንግስትን ነዚ መዳያት እዚ ቀዳምነት ሂቦም ክሰርሕሉ ኣዘኻኺሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመድዲን ድማ፣ ዝዓበየን ቀዳምነት ዝወሃቦን ጸጋ ኤርትራ ዓቕሚ ሰባ ብሓፈሻ፣ ዓቕሚ መንእሰያታ ድማ ብፍላይ ምዃኑ ብምሕባር፣ መንእሰይ ኣፍራይነቱ ኣዕብዩ፣ ተለካዕን ተጨባጥን ስራሕ ከተግብር እንተኾይኑ፣ ዓቕሙ ብምምዕባልን ብምርባሕን ክተግህ ተላብዩ። ኣብ ንኡስ ዞባ ፈሮ ትሑት ተሳትፎ ተምሃሮ ኣብ መኣዲ ትምህርቲ ንመስርሕ ምምሃርን ምስትምሃርን ብኣሉታ ይጸልዎ ስለ ዘሎ፣ ነዚ ንምምሕያሽ ዘተ ርክብ ተኻይዱ። ኣመሓዳርቲ ንኡስ ዞባ ኣቶ ዑስማን ዓረፋ ምስ ኣመሓደርቲ ከባብን ኣነባበርቲ ዓድን ኣብ ዘካየዶ ርክብ፣ ኣብ ምምሕዳር ከባቢ ማልካ ዝረአ ዘሎ ምንቁልቋል ተሳታፍነት ከም ኣብነት ጠቒሱ፣ ጠንቅታቱ ተለልዩ ክፍወስ ኣብ ምርድዳእ ተበጺሑ። ኣቶ ዑስማን ኣብ መወዳእታ፣ ነበርቲ ሕርሻታቶም ካብ ጸያቕ ማዕጺድን ባልዓትን ንምድሓን ምክትታሎም ከዕዝዙን ዝኣኸለ በብእዋኑ ክእክቡን ኣዘኻኺሩ። ማሕበራት ሰራሕተኛታት ፈረንሳ መንግስቲ ንዘቕረቦ እማመ ለውጢ ሕጊ መልዕሎ ብምቅዋም ዝጸውዕዎ ስራሕ ናይ ምቁራጽ ኣድማን ሰላማዊ ሰልፍን ትማሊ ሶኒ 9 ታሕሳስ ንሓሙሻይ መዓልቱ ቀጺሉ ውዒሉ። ሰራሕተኛታት መስመራት መጓዓዝያ ባቡር ምድሪ፣ ኣውቶቡሳትን ካልኦት ትካላት ማሕበራዊ ኣገልግሎትን ኣብቲ ስራሕ ናይ ምቁራጽ ኣድማ ብምንጽንባሮም፣ ዜጋታት ናብ ስርሖም ክወፍሩ ከም እተጸገሙ ማዕከናት ዜና ኣቃሊሐን። ብመሰረት ጸብጻባት፣ ኣብ ከተማ ፓሪስ ካብ ዝርከብ 16 መስመራት ባቡር ትሕቲ ምድሪ እቲ 10 ተዓጽዩ ውዒሉ። እቲ ህዝባዊ ተቓውሞታት ምስ ዝቕጽል፣ ኣብ ልዕሊ ቁጠባዊ ኣታዊታት እታ ሃገር ዘውርዶ ዕንወት ልዑል ከም ዝኸውን ይጥቀስ። በዚ መሰረት፣ መንግስቲ ፈረንሳ ካብ ዝመጽእ መዓልታት ኣብቲ ኣቕሪብዎ ዘሎ እማመ ለውጢ ክገብር ወይ ድማ ምሉእ ብምሉእ ክኣልዮ ትጽቢት ይግበር። ሩስያ ኣብ ኣህጉራዊ ውድድር ኣብ ዝሳተፉ ስፖርተኛታታ ንዝተኻየደ መርመራ ሓይሊ ዝህብ መድሃኒታት ንምቕያር ከም ዝፈተነት ዝኸሰሰ ኣህጉራዊ ወኪል ጸረ ሓይሊ ዝህብ መድሃኒታት ማለት ዋዳ፣ ንዝመጽእ 4 ዓመታት ካብ ዓበይቲ ኣህጉራዊ ውድድራት ኣጊድዋ። ዋዳ ኣብ ዘውጽኦ መግለጺ፣ ሩስያ ስፖርተኛታታ ሓይሊ ዝህብ መድሃኒት ይወስዱ ምንባሮም ንዘረጋግጽ ጭብጥታት ንምሽፋን፣ ውጽኢት መርመራ ንምድምሳስን ንምቕያርን ፈተነታት ከም ዘካየደት ብምኽሳስ፣ ነታ ሃገር ካብ ውድድር ኦሎምፒክን ካልእ ኣህጉራዊ ውድድራትን ናይ ምእጋዳ ውሳኔ ከም ዝወሰደ ኣነጺሩ። በቲ ዝተዋህበ ውሳኔ መሰረት፣ ሩስያ ዝመጽእ ዓመት ከተማ ቶክዮ ኣብ እተእንግዶ ውድድራት ኦሎምፒክ ክረምቲ፣ ኣብ 2022 ከተማ ቤጂንግ ኣብ እተእንግዶ ውድድር ኦሎምፒክ ሓጋይ፣ ከምኡውን ኣብ ግጥማት ዋንጫ ዓለም ኩዕሶ እግሪ 2022 ካብ ምስታፍ ተኣጊዳ ኣላ። ብስፖርታዊ ንጥፈታት ካብ ቀዳሞት ሃገራት ምዃና እትግለጽ ሩስያ፣ ስፖርተኛታታ ሓይሊ ዝህብ መድሃኒት ከም ዝወስዱ ብምርግጋጹ፣ ካብ 2015 ንደሓር ካብ ዝተፈላለየ ውድድራት ክእገዱ ምጽንሖም ዝፍለጥ እዩ። እንተኾነ ግን፣ ሩስያ እዚ ውሳኔታት እዚ ፖለቲካዊ ድፍኢት ከም ዘለዋ እያ እትወቅስ። ዝኸበርኩም ሰማዕትና፣ ኣርእስታት ዜና ክንደግም። ኣብ ባረንቱን መቐርካን ተሳታፍነት ኮም ኣብ ልምዓታዊ መደባት ንምሕያል ተዘትዩ። ኣብ ከተማ ከረን ኣብ ተራ መንእሰያት ኣብ ሓድሽ መዋእል ተዘትዩ። መንግስቲ ፈረንሳ ንዘቕረቦ እማመ ለውጢ ሕጊ መልዕሎ ዝቃወም ሰላማዊ ሰልፍታት ትማሊ እውን ቀጺሉ ውዒሉ። ሩስያ ንዝመጽእ 4 ዓመታት ኣብ ዓበይቲ ኣህጉራዊ ስፖርታዊ ውድድራት ካብ ምስታፍ ተኣጊዳ። ዜና ተፈጺሙ።